ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? እግዚኣብሔር ተመስገነ ይኹን። ኣእምሮ ዘይብሉ ሰብ ነተን ጠፍኣ እንስሳ ይመስል ዝብል መበል ራብዓይ ክፋል ከቕርብ እየ እሞ፣ እቲ ዝሰምዕ የስተውዕል። እግዚኣብሔር ክዛረበና ኸዓ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። መዓልትን ለይትን እግዚኣብሔር ኣምላኽ፣ ሞትን ህይወትን እግዚኣብሔር ጎይታ ሰራዊት፣ ዘሎን ዝነበረን ዝመጽእን ኩሉ ኣብ ኢድካ እዩ እሞ፣ ስለዚ ካብ ዘይምህላው ናብ ምህላው ዘምጻኻ፣ ነቲ ዘሎ ድማ ናብ ዘየለ ከም ዘየለ ክትገብር ስልጣን ዘለካ በይንኻ ንስኻ ኢኻ እሞ፣ ንዓኻ ነመስግን፣ ክብሪ ኸዓ ንህብ ኣለና። እግዚኣብሔር ኣገልግሎትና ክንቅጽል ምሕረት ስለ ዝረኸብና ነመስግን። እግዚኣብሔር ጎይታ ሰራዊት፣ በዚ ቃል ጌርካ ድማ ነቲ ዘይለበመ ክተለብም፣ ካብ እንስሳ ናብ ሰብ፣ ካብ ሰብ ድማ ንምስሊ ወድኻ ክንመስል ኢኻ ጸዊዕካና እሞ፣ ሰብ ክንከውን፣ ካብ ናይ ባህሪ እንስሳ፣ ካብ ተግባር እንስሳ ወፂና ሰብ ክንከውን፣ ካብ ሰብ ድማ ባህርያት ኣምላኽ ተመቐልቲ ኮይና ንወድኻ ንየሱስ ክርስቶስ ክንመስል ነዚ ኢኻ ጸዊዕካና እሞ፣ ነቲ ተጸዋዕናሉ ጽዋዓ ብቑዓት ኮይና ክንመላለስ ክትረድኣና ንጽሊ። ሰምዕ ዘበለ በዚ ቃል እዚ ይለብምን ይመለስን። ኩሉ ክብሪ ድማ ብሽም የሱስ ክርስቶስ ንዓኻ ይኹን። ኣሜን። ኣእምሮ ዘይብሉ ሰብ ነተን ጠፍኣ እንስሳ እዩ ዝመስል። ካብ እንስሳ ምምሳል ናብ ሰብ፣ ካብ ሰብ ድማ ንመስሊ ወዱ ክንመስል እዩ ጸዊዕና እሞ፣ ብኹሉ ባህርያት ነቲ ኣብዛ ምድሪ እዚኣ ስጋ ለቢሱ ዝመጸ የሱስ ክርስቶስ ብኹሉ ባህርያቱ፣ ብፍቕሪ፣ ብትዕግስቲ፣ ብቕንዕና፣ ብሓቂ፣ ብጽድቂ፣ ብኹሉ ካብ ርእስኻ ወፂኻ ንሰብ ከመይ ጌርካ ትሕግዝ፣ ካብ ሰልፍ ሰንተርድነስ ናብ ሰልፍ ሳክሪፋይስ፣ ካብ ንርእሰይ ንሓወይ ይሕሾ ዝሓይሽ ይሓስብ ክሓስብ ዝብል ሰብ ክንከውን እዩ ኣምላኽ ጸዊዕና። እምበኣር ካብ እንስሳ ምምሳል ናብ ሰብ፣ ካብ ሰብ ድማ ናብ ንወዱ ንክርስቶስ የሱስ ክንመስል። ኤፌሶን እንታይ ድዩ ራብዓይ ምዕራፍ ዝብል ካብ 11 ክሳብ 16፣ ናብ ሕብረት እምነት፣ ናብ እኹል ሰብኣይ እዩ ዝብል፣ ናብ ፍልጠት ወዲ ኣምላኽ፣ ናብ ልክዕ ምልኣት ብጽሕና ክርስቶስ ይብል። ኣብ ራብዓይ ምዕራፍ፣ ኣብ ሓምሻይ ምዕራፍ ድማ ካብ 25 ዘሎ ስጋዕ 27፣ ርስሓት፣ ዕጣር ወይስ ነዚ ዝመስል ዘይብላ ክብርትን ቅድስትን ማሕበር ገይሩ ኣብ ቅድሚኡ ምእንቲ ከቑማ፣ ንስኻ ነታ ሰበይቲ እኹል ሰብኣይ፣ እኽልቲ ሰበይቲ ምዃንሲ ብቓል ኣምላኽ ብመንፈስ ቅዱስ ተለኪዑ እዩ። እግዚኣብሔር ነቲ ኣምላኽ ዝዓለሞ ዕላማ ክነብር ከሎ እዩ ሰብ ዝበሃል። ሎሚ ግን ብሰንኪ ሓጢኣት ሰብ ወዲቑ እዩ። ሰብ ካብ ገነት ምስ ወፀ እናወደቐ፣ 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 እናወደቐ እዩ ኸይዱ ዘሎ። ይመስለካ ንዓኻ ይኸውን እናሰልጠነ ኣይኮነን። ከምቲ ብኣሞይ ዝበልክዎ እናሰይጠነ፣ እናሰይጠነ፣ እናሰይጠነ እዩ ዝኸይድ ዘሎ። ነውሪ ስጋዕ ዝፍቀድ። ትማሊ ኣብ BBC የንብብ ነይረሲ፣ ኣብ ዓዲ እንግሊዝ ኣብ ቤት ትምህርትስ ግብረ ሰዶማውያን መሰሎም ከም ተዋህበ ገይሮም ንቆልዑ ክምህሩ፣ ደቂ ነውሪ፣ ደቂ ኸልቢ እኮ ኢለካ ኣለኹ። ስለዚ ኣስተውዕል። ሰብ እናወደቐ፣ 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 ካብ እግዚኣብሔር እናረሓቐ፣ ካብ ቃል ኣምላኽ እናረሓቐ፣ ካብቲ መንፈሳዊ ጥዑይ ኣእምሮ፣ ካብ ምስትውዓል፣ ካብ ጥበብ ኣምላኽ እናወደቐ፣ ዓመፅ፣ ርኽሰት፣ ህልኽ፣ ግፍዒ፣ ጥፍኣት፣ ምብራስ። ኣብ ኣሜሪካ ክትሪኦ ዶ ቀኒኻ? መዓት ዕግርግርን ነውርን፣ ሞቶም ሃብታማትን ስልጡናትን ዝበሃሉ ዳሳቶም እንዲ። ስለዚ ሰብ ጠፊኡ እዩ፣ ወዲቑ እዩ ሰብ። ዓመፅ። ሕጊ እንደሊ፣ ስርዓት ኣይንደሊ ተበፂሑ እኮ። ስለዚ መንፈሳዊ ሰብ ዝበሃል ኣብ መጽሓፍ ቅዱስ መን እዩ እንድሕሪ ኢልና ሓቲትና፣ ብመንፈሱ ህያው ዝኾነ፣ ኣብ ኣካይድኡ መንፈሳዊ መለክዒ ተለኪዑ ዝሓልፍ፣ እቲ ጸልሚቱ ዝነበረ ዓይነ ልባንኡ ዝተኸፍተ እሞ ካብ ግዜ ናብ ግዜ እናበርሀ እናወሰኸ ዝኸይድ፣ ብስምዒት ዘይኮነስ ብምስትውዓል ብኣእምሮ ዝመላለስ፣ ዝመዝን፣ መዚኑ ዝኽእል፣ ክቡር ካብቲ ሕሱር ክፈሊ ዝኽእል። ኣብ ኢሳያስ 32 ሲ ፍቕዲ 8 ከባብስ ክቡር ሰብ ክቡር ሓሳብ እዩ ዝሓስብ፣ ኣብ ክቡር ነገር ከዓ ይጸንዕ። እንታይ ኢሉ መክብብ ምዕራፍ 10? ኣታ ሃገር ነገስታትኪ መራሕትኺ ቆልዑ ዝኾኑ፣ ኣንጊሆም ክበልዑን ክሰትዩን ዝትስኡ። ኣታ ካልኣይቲ ካልእ ሃገር ግን መሳፍንትኺ ደቂ ክቡራት ዝኾኑ፣ ሓይሊ ክረኽቡ ዝበልዑ እምበር ንብልዒ ዘይትስኡ፣ ዘይነግሱ። ሎሚ ኸ ንጥቕሙን ንርእሱን ዝነብር እቲ ዝመርሕ እቲ መስፍን ዝበሃል እንታይ ኢልዋ ነቲ ሃገር ኣብ መክብብ ይብለካ ኣለኹ። ስለዚ ካብ መራሒ ጀሚርካ ክሳዕ ታሕቲ ልቦና ዝወሓዶ። ኣብ ኢሳያስ ምዕራፍ 3 ኣታ ሃገር መራሕትኹ ቆልዑ እዮም ኢሉ። ቆልዓ ክብል ከሎ ናይ ኣእምሮ እዩ። ኣእምሮ ብዝምልከት እዩ፣ ብስለት ብዝምልከት እዩ። ስለዚ ብጣዕሚ እዩ ዘሕዝን ዘመን ዘለናዮ። ሰልጠነ ክዳን፣ ሰልጠነ ማኪና፣ ሰልጠነ ገዛ ኣለዎም። ኣብ ኣእምሮኦም በፂሕካ ኸ ኮንቶመንቱ ሓሰር መሰር። ስለዚ እቲ ሰብሲ ኣብ ክንደይ መጉዳእቲ እዩ ዘሎ። መራሒ ዝሰኣነ፣ ጓሳ ዝሰኣነ ኣሎ እንተ ደኣ ኮይኑ ሰብ ሎሚ እዩ ብመንፈሳዊ ኣብቲ ናይ ኣምላኽ ዘበለ መንፈሳዊ ጓሳ ዝሰኣነ፣ ኣብቲ ምምሕዳር ዓለም ሃገር ጓሳ ዝሰኣነ። ሕዝቅኤል 34 ሲ ጓሶትክሲ ንርእሶም እዮም ዝምገቡ፣ ንርእሶም እዮም ዝነብሩ ኢልዎም። ዘሕዝን እዩ። ስለዚ ኣብ መክብብ እንታይ ኢሉ? ምዕራፍ 10 ቁፅሪ 16፣ ኣታ ሃገር ንጉስኪ ቆልዓ ዝኾነ ወይ መራሒኺ መሳፍንትኺ ድማ ኣንጊሆም ክበልዑ ዝትስኡ ንርእሶም፣ ነቲ ህዝቢ ከመሓድሩ ሰበ ስልጣናት ኮይኖም ሲ ምስ ርእሶም ጥራይ ዝውዕሉ። ወይልኺ ኣታ ሃገር ንጉስኪ ወዲ ክቡራት ዝኾነ፣ ክቡር ሓሳብ ዘለዎ ማለት እዩ። ክቡር ሰብ ክቡር ሓሳብ ስለ ዘለዎ፣ መሳፍንትኺ ድማ ንምስካር ዘይኮነስ ሓይሊ ክረኽቡ ብግቡእ ግዜ ሰሪሖም ደኺሞም ክዓዩ ስለ ዝወዓሉስ ብግቡእ ግዜ ዝበልዑ ብፅእቲ ኢኺ ይብል ቃል ኣምላኽ። ቃል ኣምላኽ ልክዕ እዩ ዝመዝን፣ ልክዕ እዩ ንሰብ ልክዑ ዝህብ። መለክዒኻ መን እዩ? ፍልስፍና ኤውሮጳ፣ ፍልስፍና ሩስያ፣ ካብዞም ውዱቓት ሰባት ዝተስአ ዝተላዕለ ብላሽ። ኢሳያስ ምዕራፍ 3 ከ እንታይ ኢሉ? ቁፅሪ 7 ብጣዕሚ ብጣዕሚ እዩ ዘሕዝን። ብዝተፈላለየ መንገዲ ክምሰል ከሎ ነጊረካ ኣለኹ። ስለዚ ኣብ መፅሓፍ ቅዱስ ክንሪኦ ከለና እንስሳ ክብል ከሎ በቲ ባህርያቱ ንመግለፂ ንምሳሌ ከቕርቦ ከሎ ኢኻ ትሪኦ። ኣብቲ መንፈሳዊ ነገር ከዓ ከምኡ ተመሲሉ ኣሎ። ንሄሮድስ የሱስ ነታ ወኻርያ ኪዱ ከም ዝበልዋ ኢሉ ሉቃስ 13። ንቄሳር ድማ ጳውሎስ ኣብ ካልኣይ ጢሞቴዎስ ምዕራፍ 4 ካብ ኣፍ ኣንበሳ ድሓነኒ ኢሉ፣ ዓመፀኛን ገፋዕን ስለ ዝኾነ። ባዕሉ የሱስ ክርስቶስ ከዓ ናይ ይሁዳ ኣንበሳ ተባሂሉ ኣሎ። ጅግና፣ ንዓመፅ ዝነብር፣ ንፅድቂ ዝነብር፣ ንፅድቂ ከዓ ዝመውት፣ ንህዝቡ ከዓ ዝመውት ቅኑዕ። ህዝቡ ሞይትካ ድሓር ባዕልኻ ንኽትጉይተ እንተኾይኑ እንታይ እዩ ቁም ነገሩ? እንታይ ፍሪኡ? መንፈስ ቅዱስ ከዓ ብርግቢ ተመሲሉ ኣሎ። በርኣያ ርግቢ መፂኡ ኣብ ማቴዎስ ንፅህንኡ ከመልክት። ሰይጣንስ ከም ዝጓዝም ኣንበሳ ተመሲሉ፣ ሓይሊ ዘይብሉ፣ ፈኸራ ዘብዝሕ፣ ኣዋጃት ብኣዋጅ ከናውፅ ዝውዕል፣ ሸበድበድ ዘብል፣ ዘይጥዑይ ኣዋጅ ገይሩ ማለት እዩ። ጻድቕ ግና ክፉእ ወረ ኣይፈርህን እዩ፣ ብኣምላኽ እዩ ዝተብዕ። እግዚኣብሔር ተመስገን ይኹን። እምበር እዚ ተረዲእኩም ክኸውን ተስፋ ይገብር። እግዚኣብሔር ይመስገን። መበገሲ ትምህርትና ዝነበረ ዘኪርኩሞ ክትኮኑ ተስፋ ይገብር። ኣብ መዝሙር ዳዊት ምዕራፍ 49 እዩ። ኣብኡ እንታይ ኢሉ ካብ 12? ግናኸ ሰብ ነተን ጥፋእ እንስሳ እዩ ዝመስል፣ ከቢሩ እኳ እንተሎ ኣይነብርን እዩ። እዛ መንገዶምሲ ዕሽነቶም እያ ኢሉ። ኣታ ኣብ ጸልማት እትመላለስ፣ ብርሃን ዘይረኣኻ፣ ምስትውዓል ኣምላኽ ከኣ ዘይተቐበልካ፣ ብክርስቶስ የሱስ ካብዚ ናይ እንስሳ ባህሪ ዘይተናገፍካ። እንስሳዊ ባህሪ ብሓጢኣት ሓደ ኣሎ፣ ካልኣይ ብኣጋንንቲ። ኣጋንንቲ ንሰብ እንስሳ ክኸውን እዮም ዝገብርዎ። ርኹስ መንፈስ ዝኣተዎ ሰብ፣ ኣጋንንቲ ዝኣተዋ ሰበይቲ ዘይከውን ክትገብር እያ ትውዕል። እቲ ዝብላዕ ኣይብላዕን እያ ትብል። ጤል እንተትሓርደላ ወርሖለይ ክትብል ትውዕል። ንሕና ኣጋንንቲ ተዘይኮይኖም ጨና ዝሰቲ ርኢና ኣይንፈልጥን። ፍንጃል ጌራሲ ሰለስተ ሰባት ተልዮምሲ መበል ራብዓይሲ ይሰርዕ ኣብኡ። ንመን? ንጋኔን። እሞ ደሓር ሓሰር መሰር ኣተሓሳስብኡ፣ ናብርኡ፣ ኩሉ ኸንቱ፣ ኣብ ደቃ በደል፣ ኣብ ደቁ በደል ዘስዕብ። እዚ ካብ ሰይጣን እዩ፣ ካብ ሓጢኣት እዩ። ዘሕዝን እዩ። ንዓ ናብ እግዚኣብሔር ተመለስ፣ ካብ እንስሳ ውፃእ። ንዓ እዚ ኩሉ ወልፍታት ኣብ እልፊ ሓሽሽ፣ ኣብ እልፊ መስተ ተኣሊካ ክትመልኮ ዘይትኽእል መሊኹካሲ ድላዩ ዝገብረካ። ሰብ ሓራ ክወፅእ ኣለዎ ብክርስቶስ። ካብኡ ተረፈ ዝረአዩን ዘይረአዩን ዘመሓድርዎ ኮይኑ ብመልክዑ ሰብ ዝመስል ተግባሩ እንስሳ መሊኡ እዩ። ክፉእ ሓሳብ፣ ክፉእ ትምኒት፣ ቅለት፣ ምንዝር፣ ርኽሰት፣ ስስዐ፣ ኩራ፣ ቁጥዓ፣ ምንጽርጻር፣ ጸርፊ፣ ዕሽነት፣ ብርኹሳት መናፍስቲ ከዓ ከምኡ ኣብ መጽሓፍ ቅዱስ ተጻሒፉ ኣሎ። ብተመን ተመሲሉ ኣሎ። ተንኮለኛን ክፉእን ስለ ዝኾነ ጎራሕ። ኣቶም ውሉዳት ማን ኢልዎም ኣብ ማቴዎስ ምዕራፍ 3። መን? ዮሃንስ መጥምቕ። ነቶም ጠዋያት። ተመን ልቡ ጎራሕ እዩ። ጥዑይ መሲሉ ንሄዋን ዘስሓተ። ስለዚ ካብታ ዝሰሓተትላ ሰዓት ጀሚሩ ሰብ ክታለል እዩ ዝነብር። እሞ እንታይ ኢሉ ቀጺሉ? ነተን ጠፍኣ እንስሳ እዩ ዝመስል ምስ በለ ኩሉ መንገዶም ዕሽነት እዩ። እዛ መንገዶምሲ ዕሽነቶም እያ ማለት ኣብ ምሳሌ እንታይ ኢሉ? ንሰብ ቅንዕቲ ትመስሎ መንገዲ ኣላ፣ መወዳእታኣ ግና መንገዲ ሞት እያ። ትኸዶ ዘለኻ መንገዲ ብሓጢኣት ንእንስሳ ዝመስል ኩሉ ናይ ዘለኣለም ሞት ከስዕበልካ እዩ። ተዘይተመሊስካ፣ ተዘይተመሊስኪ መንገድኺ መንገዲ ዕሽነት እያ። ዘጥፍኣካ መንገዲ መሪፅካ ኣለኻ፣ ዘጥፍኣኪ መንገዲ መሪፅኪ ኣለኺ እብለኪ ኣለኹ። ስማዕ፣ ኣነ ናይ ቃል ኣምላኽ መልእኽተኛ ኮይነ ሓሳብ እግዚኣብሔር ነግረካ ኣለኹ። ሃይማኖት ኣይኮነ፣ ገለ ኣይኮነ ዝነግረካ ዘለኹ። ህይወት፣ ብርሃን፣ ሓቂ፣ ጥዑይ፣ ንሰብ ዝምችእ፣ ንኣምላኽ ዝምችእ ኣእምሮን ሓሳብን ክህልወካ እየ ዝጋደል ዘለኹ። እንተ ደኣ ኣስተውዒልካ ኾንካ፣ እንተ ደኣ ኣስተውዒልኪ ኾንክሲ፣ እዚ እየ ዝዛረብ ዘለኹ። ምሳሌ 16:25፣ ንሰብ ቅንዕቲ ትመስሎ መንገዲ ኣላ፣ መወዳእታ ግና መንገዲ ሞት እያ። እሞ መጨረሻ ሞት ከይጸንሓካስ ሕጂ ብንስሓ ተመለስ። እምበኣር ሰብ ዝበሃል እንታይ ከም ዝኾነ ኣብ መጨረሻ ክነግረካ እየ። ሰብ መን እዩ? እምበኣር ቀጺሉ እንታይ ኢሉ? ሰብ እንተሃብተመ ክብረት ቤቱ እንተበዝሐ ኣይትፍራህ፣ ክብሩ ኣሰኣሰሩ ስለ ዘይወርድ። ሽሕ እኳ ብህይወትካ ከለኻ ብኹሉ ተመልኣልካ፣ ብዓመፅ ገዛ እንተስራሕካ፣ ናይ ሰብ ገንዘብ ተገበትካ፣ ዓሚፅካ ነቲ ቁኑዕ ኣብ ትሕቲ ጉድጓድ እንተቐመጥካ፣ ንስኻ ግን ኣብ ልዕሊ ምድሪ እንተ ተዛወንካ፣ ከም ድላይካ ፈንጣሕጣሕ እንተበልካ፣ መወዳእታ ኣብ ቅድሚ እግዚኣብሔር ኣብ መንበር ፍርዲ ክትቀርብ ኢኻ። ስማዕ፣ ንስኻስ ናብቶም ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ ኢሉ። ምስትውዓል ዘይብሉ ሰብ ብኽብሩ እኳ ነተን ጠፍኣ እንስሳ ይመስል ኢሉ። ዘሕዝን እዩ። ኣታ ካብ እንስሳ ውፃእ እብለካ ኣለኹ። ተግባርካ፣ ኣተሓሳስባኻ ካብ እንስሳ ዘይሓይሽ። ሎሚ ተስእ፣ ሎሚ ተነሳሕ፣ ሎሚ ተመለስ። እሞ ሃሰስ ኢልካ እንተረኸብካዮ ኢሉ እግዚኣብሔር፣ ድቡብ ደረትን ውሱን ዕድመን ገይሩልካ እንታይ እንተገበርካ ኢሉ፣ ሃሰስ ኢልካ እንተረኸብካዮ፣ በየናይ ጌርካ? በቲ ኣቐዲመ ተዛረብኮ ብሓሙሽተ ነገራት። እዞም ሓሙሽተ ነገራት እንታይ እዮም? እዞም ሓሙሽተ ነገራት መጀመርያ ሮሜ ምዕራፍ 1 እንተቢብና ፍጥረት ብምሉኡ ብዛዕባ ናይ እግዚኣብሔር ሓይሊ፣ ናይ እግዚኣብሔር ጥበብ፣ ናይ እግዚኣብሔር ፍልጠት፣ ናይ እግዚኣብሔር ቅኑዕ ኣገባብ ፍጥረት ይዛረብ ኣሎ። ብኡ ተዛሪቡካ ነቲ ሓቂ ብዓመፃ ክትከድኖ ፈቲንካ። ሓሰውቲ ፈላስፋታት ስነ ፍልጠት ኢሎም ቴዎሪ ዘይተመርመረ ዝሕሱ ኣቢሎም ፀሓፍዎ። ናይ በዓል ካርል ማርክስ፣ ናይ በዓል ዳርዊን፣ ናይ በዓል ማኦ ሓሶት። ሓደ። ካልኣይ ብሕልና፣ ሕልና ክፉእን ፅቡቕን ትፈልጠሉ፣ ቅኑዕ ክትገብር ፅቡቕ ክትገብር ከለኻ ዝንእደካ፣ ከይትገብር ሕማቕ ክኸውን ከሎ ዝኽልክለካ፣ ምስ ገበርካዮ ከዓ ዝኽሰካ ሕልና ከዓ ኣለካ። ከም እንስሳ ኣይኮንካ። ሳልሳይ ቅዱስ ፅሑፍ፣ በዚ ኣነ ዝዛረበካ ዘለኹ ኣብ መፅሓፍ ቅዱስ ዝተፃሕፈ ንዕኡ ደርብዮሞ ፃዓዱ፣ ንስኻ ከዓ ደርቢኻዮ። ብቅዱስ ፅሑፍ ንበዓል ሙሴ ዝሃቦም መምርሒ ክኸውን፣ ንደቂ እስራኤል ዝሃቦም መምርሒ ክኸውን፣ ደቂ እስራኤል ካብቲ ቃል ከይዶም ከም እንስሳ ኮይኖም፣ እንስሳ ዝገጥሞ ገጢሞም፣ ሌላን ጉሌላን የብሉን እግዚኣብሔር። እሞ ብቃሉ ገይሩ ከዓ ይዛረበካ። ኩለን ፅሑፋት ከዓ መወዳእተን ብዛዕባ ክርስቶስ እየን ክዛረባ ፀኒሐን እሞ ኩለን ፅሑፋት ብዛዕባ እየን ዝምስክራ፣ ንስኻትኩም ግና ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም ኢልዎ። 10 ግዜ እንተመርመርካዮ ከዓ ናብ ክርስቶስ ከይትመፅእ ከዓ ኣቢኻ። ብፍጥረት ተዛሪቡካ፣ ብሕልና ተዛሪቡካ፣ ብቅዱስ ፅሑፍ ተዛሪቡካ፣ ባዕሉ ወዱ ልኢኹ ብየሱስ ክርስቶስ ተዛሪቡካ። መበል ሓምሻይ ከዓ መንፈስ ቅዱስ ኣብ በዓል 50 ናብ ልዕሊ ሃዋርያት ልኢኹ ብመንፈስ ቅዱስ ናብ ኩሉ ሓቂ ክመርሓና ሂቡና። በዚ ሓሙሽተ ነገራት ንሰብ ደጊፍዎ እግዚኣብሔር። ንስኻ ግና ገና ኣብ ዓመፃኻ ኣለኻ፣ ገና ኣብ ሓሶትካ ኣለኻ፣ ገና ኣብ ተንኮልካ ኣለኻ፣ ገና ኣብ ጥፍኣትካ ኣለኻ። ናይዚ ኩሉ ተኸሲስካ ጥፍኣት ኣብ ልዕሊ ጥፍኣት ከገጥመካ እዩ። ይነግረካ ኣለኹ ተመለስ፣ ይነግረክ ኣለኹ ተመለስ፣ ተመለስ። እምበኣር ሰብ ምስ ወደቐ እዚ ሓሙሽተ ነገራት ርሒቑ እዩ ካብኡ። ኣምላኽ ከዓ ክመልሶ ኢሉ ብብዙሕ መንገዲ ይዛረበሉ። ፍጥረት ኩሉ ሳዕ ተገንፂሉ ዘሎ መፅሓፍ ኢታ ወግሐ ፀብሐ ክትኣቱ ክትወፅእ ይዛረበካ ኣሎ። ጠፊኡ ግን ኣእምሮኻ ሃንደፍ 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 ትገብሮ ጥራይ ትገብር። ከተስተውዕል እኳ ዝን ክትብል ዘይከኣልካ ዝን እንታይ ዘሎ እንታይ እዩ? ብምስትውዓል ብፅሓዮ ቀሊል እዩ። ፀሓይ ምስ ዓይኒ እንታይ ኣራኺቡ? ኣምላኽ ስለ ዘሎ እምበር። ከመይ ኢሉ ባዕልኻ እንተ ደኣ መፂኻ ድማ ደኣ እሞ ፀሓይ ምስ ዓይንኻ እንታይ ኣራኺቡ? ድምፂ ምስ ንፋስ፣ ህይወት ምስ እስትንፋስ እንታይ ኣራኺብዎ? ደገ እንዲ ዘሎ ስማዕታ ሰብኣይ ሰበይቲ ከመይ ገይሩ ባዕሉ መፅእ ክፋረ? እቲ ሰብኣይ ነታ ሰበይቲ ክደሊ፣ እቲ ሰበይቲ ከዓ እሞ ከዓ መፍረ ክፈሪ ክፋረ። ዘርእታት ኩሉ ኣታ ዝግዮ። ሰብ ከዓ ካብ እንስሳሲ ንበይኑ ጥራይ ተፈልዩ ተፈልዩ። ስለምንታይ ንበይኑ ትብል እንዲኻ? ቁሩብ ዝቃረቦ እንተ ደኣ ብደረጃ ብደረጃ ዝምፃእ ኮይኑስ ክቐርቦ ሓደ ካብ ፍጥረታት ካብ እንስሳት መሃለወ ዶ? ጠፉ ሕስርቲ። ኣስተውዕል እብለካ ኣለኹ። መሃሰስ ኢልካ እተረኸብካ ኣብ ጸልማት ኢኻ ዘለኻ። ሰብ ካብቲ ጸልማት ኣእምሮ ልቡ፣ ካብቲ ጸልመተ ምስትውዓል ዝጎደሎ ኣእምሮኡ ልቡ ግብሪ ጸልማት ይገብር። ካብ ጸልማት ግብሪ ጸልማት ይወፅእ። ኣብ ልዕሊ ግብሪ ጸልማት ስልጥን ድማ ስልጣን ጸልማት እዩ። ሰይጣን ስልጣን ጸልማት ኣለዎ። ኣብ ልዕሊ ጸልማት ይስልጥን። ንዓና ብርሃን ክርስቶስ ብርሃን እዩ። እቲ ብጸልማት ዝኸይድ ዝገብሮ ይፈልጥን ይዕንቀፍ። ኣነ ግና ብርሃን ህይወት ኮይነ መፅአካ ኣለኹ ኢሉ ኢየሱስ። ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው። ንነፍሲ ወከፍ ዘብርህ ብርሃን ክርስቶስ እናሃለወ ስለምንታይ ዘይትደልዮ ዘይትፅውዖ? ስለምንታይ ናብኡ ዘይትቐርብ? ብርሃን እኳ እየ ዝብለካ ዘለኹ፣ ጸልማት ኣይበልኩኻን። ህይወት እኳ እየ ዝብለካ ዘለኹ፣ ዝብለክ ዘለኹ ሞት ኣይበልኩኻን። ኣታ ህዝቢ በጃኻ ባስተውዕል። በጃኻ የሱስ ብርሃንካ እዩ። የሱስ ህይወትና እዩ። የሱስ ከጥዕየና እዩ መጺኡ፣ ከናግፈና ካብ ሸይጣን፣ ካብ ግብሪ ሸይጣን፣ ካብ ግብሪ ዲያብሎስ ሓራ ክገብረና። ስብሓት ንስሙ ይኹን። ሃሰስ ኢልካ ርኸቦ። ካብ ጸልማት ብርሃን ክትከውን። ቀደም ጸልማት ነርኩም ኢኹም ኢልዎም። ኤፌሶን 5ይ ምዕራፍ ካብ 8 ስጋዕ 10 ዘሎ። ሕጂ ግና ብርሃን ኢኹም ኢሉ። ካብ ጸልማት ናብ ብርሃን ምጻእ፣ ብርሃን ክትከውን፣ ብብርሃኑ ከዓ ብርሃን ክትርኢ። መዝሙረ ዳዊት 36። ሰሚዕካ ዶ? ኣታ ሰሚዕካ ዶ? ኣስተውዒልካ ዶ? ኣታ ተጎዲና ዲና ንሕና ናብ ክርስቶስ መጺና? ማእሰርታት ነይሩና ተበጢሱ፣ መርገም ነይሩና ተሰይሩ፣ ጥፉእ ኣእምሮ ነይሩና መስተውዓልቲ ገይሩና፣ ለባማት፣ ሓዳርና ነመሓድር፣ ደቅና ነመሓድር፣ ናብራና ነመሓድር፣ ንሰብ ንጠቅም፣ ንሕግዝ፣ ብሩኻት ገይሩና። ኣሉ ክንብሎ ዘይንኽእል። ንስኻኸ ዘይትሰምዕ ዘይተስተውዕል፣ ኣብ ዙርያኻስ ኣለዉ እንዶ ጎይታ ዝለወጦም፣ ብርሃን ዝረኸቡ። ካብ ብርሃን ከዓ ፍረ ብርሃን ትፈሪ። ብርሃን፣ ስልጣን ብርሃን ከዓ ኣብ ልዕሊኻ ይገዝእ። ትስልጥን ከዓ ብርሃን ኣብ ልዕሊ ጸልማት ይስልጥን እዩ። ኣይ ናይ ደብርተ ጸልማት ደብርተ ብርሃን ኣተሓወይ። ሓደ ብብርቱዕ ጸልማት እኮ ሓንቲ ንእሽቶ ሽምዓ እያ ተብርሆ። ቻይናውያን እንታይ ይብሉ? ካብ ንጸልማት ክትረግም ትውዕልሲ ሓንቲ ሽምዓ ዘይተብርህ ይብሉ። ምስ ጸልማት ካብ ትራገም ብመኾስተር ጌርካ ክትኩስሮ ከተርሕቆ ዓቕልኻ ካብ ጸበካ እሞ ካብ ዘይከይድ ብርሃን ዘይተብርህ፣ ናብ ብርሃን ከ ዘይትመጽእ። ቃሉ ብርሃን፣ ንሱ ብርሃን። ንዓ ናብ ብርሃን ሃሰስ ኢልካ ተረኸብካዮ። እግዚኣብሔር ይጽበየካ ኣሎ። ይጽበየካ ኣሎ እግዚኣብሔር። ይጽበየክ ኣሎ። ግብረ ሃዋርያት 17 እንታይ ይብል? ሃሰስ ዕውርን ኣብ ጸልማት ዘሎ ሰብን ሓደ እዩ። እቲ ዕውር ዋላ ምስ በርሀ እዩ ዘይርኢ። እቲ ኣብ ጸልማት ዘሎ ሰብ ግን ምስ በርሀ ዕድል ኣለዎ። ክልቲኦም ግን ሃሰስ ይብሉ። መን ከ ዝያዳ ሃሰስ ይብል መሲልኩም? እቲ ዕውር ዘይፈልጦ ስለ ዝኾነ ኣብ ዘይኮነ ሃሰስ ክብል ይኽእል እዩ። እቲ ሃሰስ ዝብል ሰብ ግን ቅድሚ ሕጂ ዝፈልጦ ገዛ እንተ ደኣ ኮይኑ፣ እቲ መብራህቲ በይ ከም ዘሎ፣ እቲ ጣውላ በይ ከም ዘሎ፣ ጎጽ ከየብሎ፣ እቲ ገለ ኣበይ ከም ዘሎ ይፈልጥ ስለ ዝኾነስ ሃሰስ ይብል። ሃሰስ በዞም ሓሙሽተ ምስክራት ጌርካ ሃሰስ ኢልካስ ወእግዚኣብሔር ተገለጸለይ ክትብል። ደሓር ናብ ቃሉ ክወስደካ። ቃሉ ኸ ናብ ወዱ፣ ናብ የሱስ ክርስቶስ ስጋ ለቢሱ ዝመጸ ኣምላኽ ወዲ ኣምላኽ፣ ሰብ ፍጹም ሰብ ፍጹም ኣምላኽ ኮይኑ ዝመጸ፣ ሞይቱ ዝተስአ፣ ሳልሰይቲ መዓልቲ ዝተስአ፣ ንሰይጣን ዝሰዓረ፣ ንሓጢኣት ዝሰዓረ፣ ንዓለም ዝሰዓረ፣ ንሞት ዝሰዓረ፣ ንሲኦል ዝሰዓረ፣ ንኹሎም ኣጽዋሮም ገፊፉ ብግልጺ ዘስተሓፈረ፣ ሕጂ ኸ ኣብ የማን ግርማ ዝተቐመጠ ክመጽእ ክፈርድ እዩ፣ ክምለስ ከ እዩ። ግብረ ሃዋርያት 17 እንታይ ኢሉ? ግብረ ሃዋርያት 17 ቁጽሪ 22፣ 24። ንዘይትፈልጥ ኣምላኽ ዝብል ኣብ ኣቴንስ ምስ ኣተወ፣ ኣብ ናይ ግሪክ ከተማ፣ ኣቱም ሰባት፣ እቲ ዓለምን ኣብኣ ዘሎን ዝገበረ ኣምላኽ፣ ንሱ ጎይታ ሰማይን ምድርን እዩ እሞ፣ ብኢድ ኣብ እተሃንጸ መቓድስ፣ መቕደስ ናይ እግዚኣብሔር ገለ መለ ኢሎም እንድዮም፣ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ከኣ ሰብ ኣየገልግሎን እዩ። ካብቶም ተቐነይትኹም ከም ዝበሉ ሓያሎ፣ ንሕና ዓሌት ኣምላኽ ኢና ከም ዝበሉ፣ ብኡ ኢና ንነብር፣ ብኡ ኢና ዘለና፣ ብኡ ኢና ከኣ ንዋሳወስ። ንሱ ካብ ሓደ ሰብ፣ ካብ እንስሳ ወይ ካብ ህበይ ኣይበለካን። ካብ ሓደ ሰብ፣ ንሱ ድማ ኣዳም ማለት እዩ። ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍ ዘይረሓቐ፣ ካባኻ ይረሓቐ፣ ካባኺ ይረሓቐ፣ ዘይረሓቐ ክነሱ፣ ምናልባሽ ሃሰስ ኢሎም እንተረኸብዎ፣ ሃሰስ ንኣምላኽ ምእንቲ ክደልዩ፣ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም። ኣታ ኣብዚ ዕድመ እዚ ሃሰስ ኢልካ ክትረኽቦስ ዕድል ሂቡካ ኣሎ። ከም ኩሉ ሰብ ክትመውት ኢኻ። መኣስ እንድዒ እሞ ምስ ኣምላኽ ተዓረቕ፣ ተዓረቕ፣ ተዓረቕ እብለካ ኣለኹ። ተዓረቕ። ሎሚ ሰብ ካብ እንስሳ ዘገዳም ሰብ ዝፈርሃሉ ሰዓት መጺኡ። ዓመፀኛ፣ ጨካን፣ ሕሱም። ዋላ ንሃገራት ክዛረበለን ከሎ ብምንታይ ድዩ መሲልወን? ንበዓል ሩስያ ብድቢ መሲልወን፣ ንበዓል ቻይና ብድራጎን መሲልወን፣ ንበዓል ግሪክ ብዲበላ መሲልወን። ናብ ጎይታ ክንመጽእ እዩ ጎይታ ዝደልየና። እምበር ሰብ ዘብሎ ክነግረካ፣ ናብ እግዚኣብሔር ዝምለስ ንሱ እዩ ሰብ ዝበሃል። ብሓጢኣቱ ተጸጺቱ፣ በቲ ነውራም ናይ እንስሳ ተግባሩ ጉህዩ፣ እንታይ እየ ዝገብር ዘለኹ ኢሉ፣ ኢሳያስ 55 ፍቕዲ 6ን 7ን፣ ዓመፀኛ መንገዱ ይሕደግ፣ ረሲእ ከዓ ካብ መንገዱ ይመለስ፣ ዓመፀኛ ድማ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ እግዚኣብሔር ይቕረ ይብል እዩ ኢሉ። ካልኣይ ሰብ ሰብ ዘብሎ እንታይ እዩ? ሰሚዕኩም ዶ? ማቴዎስ ምዕራፍ 4፣ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ኣይነብርን እዩ። ቃል ኣምላኽ፣ ንዓ እንጌራ ጥራይ ትበልዕ ኣለኻ፣ ቃል ኣምላኽ ምብላዕ ጀምር። ሳልሳይ ከ ንኹራ ደንጓይ እዩ ዝኸውን ናይ ኣምላኽ ሰብ፣ ጥሪፍ ጥሪፍ ኣይብልን። ሳልሳይ ከ ብቕንእን ሻራን ናይ ዲያብሎስ ባህርያት ዝተታሕዘ ኣይኮነን። ሰማያዊ ጥበብ ልእምቲ እያ፣ ሰማዕ እያ፣ ቆጻሪት እያ፣ ንሰብ ቁጽሪ ትህቦ እያ፣ ዋጋ ትህቦ እያ፣ ምሕረት ዝመልአት እያ፣ ንጽህቲ እያ። ያዕቆብ ምዕራፍ 1፣ ያዕቆብ ምዕራፍ 3። ኣብ መጨረሻ ሓቂ እዩ ዝፈቱ ሰብ፣ ንሓሶት ኒያው እዩ ዝብሎ፣ ኣይሰርቕን እዩ፣ ኣይዕምፅን እዩ። ኤፌሶን ምዕራፍ 4። እምበር እዚ እንተ ደኣ ፈሊጥካ ሰብ ዝበሃል እሱ እሞ ሰብ ክትከውን ንዓ ናብ እግዚኣብሔር ተመለስ፣ ተመለስ፣ ተመለስ ብሽም የሱስ ክርስቶስ ኣሜን።